قالوا لكم عاوزين الناس صحيح ناوي تحريف بزعم زقرمي بقى زقرمي بقى سويلي زقرم مطاو اوكي بتاعي زين انجدي نايزو فوتو لباش امحراين نبرتناين ندوم غنا نبرتناين ملسناي سلازي بجغنا مكلاكيا تግራይ حيلي تديف نبرتنا بزتوسنا ملكعو ملسنا لنا خمس استخاتلكم اي حزله غنا اي زታት ለ ያው ካው መንጥልና መንገዲ ከምዛ ዓይነት ስለ ዘይራ ሆና ናትና ፋብሪካ ስለዘይና ገና ስለዝኾና ከምዚ ከባቶም መንጥልና ተወሰነ እንጥቀም ለና ሕኑ ዘይፈድስ ወዳ አድጊ ሕኑ ዘይፈድ ወዳ አድጊ እዚ ትክክል እዩ ስለዚ ገና ጥሮንጦስ ሆነ ጥፎይና ሕዚ ሓደ ጸላይ ከም ዘይልን ትግራይ ቆላሕ ኢሎም ከም ዘይሪዋ ንገብሮም ኢና ስለ መሰረቱ ክጠፋ ኣለዎ እዚ ጭራሽ በቃ ቁልሕ ኢሉ ናብ ትግራይ ድንን ኢሎም በር ቅንዕ ኢሎም ከም ዘይትንግፉ ከም ዘይሪዋ እንትንካፍ ይኾነ ክንገብሮም ኢና ስለዚ ትግራይ ትስዕር ትግራይ ትዕወት ላ ይغنيلي ሓንቲ ነገር ህጥያካ ከም ተገራላይ መጠን ተገራላይ ናይዚ ህዝቢ ትግራይ ንህዝቢ ትግራይ እንታይ መግለጽ ትወትኸል ህዝቢ ትግራይማ ብናተይ አንደበት ክግለጽ ይኽእል ምናልባት ክናዓይ ከብደን ይኽእል እምበይ ህዝቢ ትግራይ ማለት ተቃላሳይ ናይ እንዳማቱ ዘይነክእ ተነኺእዎ ግን አፍጥዙ ናይ መጨረሻ ደረጃ ከም ዘብጽሕ የሻል ከም ዘብል ዝፍሉጥ እዩ ዓለም ሙሉ መስክርሉ እዩ እና ንህዝቢ ትግራይ ብናተይ አንደበት يغنيلنا طعمي لخبدن المجلات مالتي ناجم حساب ذهبكنا كبدبنا مسكين نحن ون كم تجاري نزي حزبنا ناخرعنا نتحقسنا ننبر قصر له تجاري سعر مرحبا تجاري مالت